ኩሉ ግዜ በይንና ኣብ ንህልወሉ እዋን ዝኾነ ኣክሽን ክንወስድ ስክፍታ የብልናን። ምኽንያቱ እታ ዝገበርናያ ምስጢር ወይ ከዓ እታ ዝገበርናያ ጉድ ንበይንና ኣብ በይንና ስለ ትተርፍ። ኣብ ሓደ ገጠር እዩ፣ ሓደ መንእሰይ በዓል ሓዳር ምስ ሞተሲ ሰበይቱ እንታይ ከም ትገብር፣ እንታይ ዓይነት ልቕሶ ከም ተልቅሰሉ ገለ ክሪኣ ማራ ተሃንጥዩ። ድሓር ሓደ ብልሓት ምሂዙ ሩባ ክዳውንቲ ክትሓጽብ ኢላ ምስ ከደት ኣብቲ ምድሪ ቤት ከምዚ ኢሉ ጥንቅልዒት ደቂሱ ተራዕሪዑ ከምዛ ዝሞተ ዘርጋሕ ኢሉ ጸንሕ። ክዳውንታ ሓጺባ ሰበይቲ ምጽእ ኢላ ተራእየት ሞይቱ ጸኒሕዋ። ጭንቕ ትብል ኣዝያ ሰንቢዳ በቃ። እንታይ ደኣ እየ ክገብር ሕጂ? ኡይ ዶ ክብል? ዋላስ ገለ ኢላ ተማቲኣ ቅድም ክምሳሕ ይሕሸኒ ኢላ ሕልፍ ኢላ ንውሻጠ ምሳሕ ቀሪባ ደርሆ እያ ነይራ እታ ምሳሕ ክትበልዕ ትጅምር። እዚ መግቢ ትሰሃሎ በቃ ኣብ መንጎ ጠምያ ስለ ዝነበረት ንሰብኣያ ረሲዓቶ ትውትፍ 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 ክትበልዕ ጸኒሓ። ደሓር ምስ ተሰገዳ ማይ ከተምጽእ ማይ ስለ ዘይቀረበ ዝነበረት ማይ ከተምጽእ ኢላ ብግስ ክትብል ከላ ጎረቤታ መጽሓሪ ሓዊ ሒዛ ሓዊ ክትልምና ኣቱም ገዛ ደሓን ዶ ውዒልኩም ኢላ ኳሕኳሕ ተብል። ደሓር ስራሕ ሰብኣያ ትዝ ኢልዋ ሰንቢዳ ኡ ኢላ ሽዑ ከም ብሓድሽ ኣውያት ጀሚራቶ። በቃ ጎረባብቲ ተኣኪቦም፣ ሰባት ምስኣ ኮይኖም ከልቅሱ ጀሚሮም። ኣንታ ሓላለይ፣ ኣንታ ኪዳነይ፣ ንዓይ ደይገብረለይ ነበረ፣ እንታይ እየ ድገብሮ ወደይ ኢላ ሰለፋ እንዳጠብጠበት ክትጽለል ደልያ በቃ። እዚ ኩሉ እንዳገበረት ከላ ሰብኣይ ከምዛ ምዉት ዝርግሕ ኢሉ እዩ ደሎ። ደሓር ኣብ ልዕሊኡ ኮይና ክተልቅስ ምስ ጀመረት ሰብኣይ ብድድ ኢሉ ተሲኡ ክዳኑ እንዳነገፈ፣ ኪዲ ደኣ ክሳብ ትንፍሒ ምሳሕ ክተብቲብክዮ ኢኺ፣ ሕጂ ኸኣ ኣይትዓሽዊ፣ ማይኪ ደኣ ሓንፍፍዮ ኢልዋ በሃል። ቁሩብ ዶ ፍሽኽ ኢልኩም? ሕራይ እምበኣር ኣብ መደብ ምስ